سلام كمي صنحكم زغبركم تخاتلتنا مباركس نايز ساعه زي زينا حيسلكم مصيلخو مجمرتا ግን አርእስተ ዜና ፕሬዝዳንት ኢሳያስ አፈወርቂ ምስ ሚኒስትር ጉዳያት ወጻና ቤላሩስ ተራኺቡን ዘተካይዱን ሓላፊ ቫግነር ዝሓዘት ነፋሪት ኣብ ሩስያ ወዲቓ ሓይሊ ኣየር ሶማልያ ድሕሪ 30 ዓመታት ንፈለማ እዋን መጥቃዕቲ ካይኑን ካልእን ዝብሉ ዜናታት ሒዝና መጺናኩም ኣለና ሰናይ ምክትታል ፕሬዝዳንት ኢሳያስ አፈወርቂ ምስ ሚኒስትር ጉዳያት ወጻና ቤላሩስ ተራኺቡን ዘተካይዱን ኣብ ወሰን ዋዕላ ብሪክስ ፕሬዝዳንት ኢሳያስ አፈወርቂ ምስ ሚኒስትር ሰርጌይ አለኒክ ሚኒስትር ጉዳያት ወጻኢ ቤላሩስ ኣብ ክልተኣዊ ዝምድና ክልቲአን ሃገራትን ኣብ ዘገድሱ ጉዳያትን ኣተኪሮም ተራኺቦም ሚኒስትር ጉዳያት ሰርጌይ ኤርትራን ቤላሩስን ተመሳሳሊ ናይ ሓባር ታሪኽ ከም ዘለዎም ብምምልካት መበል 25 ዓመት ምስራት ዲፕሎማስያዊ ዝምድናታት ብምጥቃስ ሃገሩ ነቲ ክልተኣዊ ዝምድና ንምምዕባል ድልውነታ ገሊጹ ሃገሩ ኣብ ዓውዲ ኢንዱስትሪ ብሓፈሻ ምስ ናይ ሕርሻ ኢንዱስትሪ ብፍላይ ከምኡን ኣብ ጽላት ዕደና ተሞክሮ ምስ ኤርትራ ከተካፍል ዘለዋ ተገዳስነት ኣመልኪቱ ሚስተር ሰርጌይ ምብጻሕ ላዕለዎት ሰበስልጣን ክልቲአን ሃገራት ናብ ክልቲኦን ሃገራት ነቲ መስርሕ ምቅልጣፍ ውን ተዛሪቡ ሚስተር ሰርጌይ ውን ሃገሩን ኤርትራውያን ብክልቲኡ መዘንኦም ዝልለይ ዓውድታት መጽናዕቲ ስኮላርሺፕ ንምሃብ ድሌት ከም ዘለዋ ኣፍሊጡ ፕሬዝዳንት ኢሳያስ እቲ ኣኼባ ኣብ ምምዕባል ምትሕጋዝ ክልቲአን ሃገራት ዘለዎ ኣገዳስነት ብምስማር ብብሪክስ ብኻልእ መንገድታት ሚዛናዊ ስርዓት ዓለም ንምርግጋጽ ምስራሕ ከም ዘድሊ ገሊጹ ፕሬዝዳንት ኢሳያስ ኤርትራ ኣብ ዓውድታት ሕርሻ ጸጥታ ቴክኖሎጂ ዕደናን ካልእን ምትሕብባር ንምዕባል ድልውቲ ምዃና ብምግላጽ ኤርትራ ኣብ ቀረባ እዋን ብሚኒስትሪ ጉዳያት ወጻኢ ዝምራሕ ላዕለዋይ ልኡኽ ናብ ቤላሩስ ከም እትሰድድ ኣፍሊጡ ፕሬዝዳንት ኢሳያስን ልኡኹን ሎሚ ኣብ ሰዓታት ድሕሪ ቀትሪ ኣብ ቤተ መዘክር ኔልሰን ማንዴላ ከምኡን ካልኦት ታሪኻዊ ቦታታት ሰወቶ ዑደት ኣካይዶም ብማሕበረሰብ እቲ ከባቢ ንፕሬዝዳንት ኢሳያስን ልኡኹን ብፎክ ሎሪክ ሙዚቃን ሳዕስዒትን ምዉቕ ኣቀባብላ ገይሮምሎም ሓላፊ ቫግነር ዝሓዘት ነፋሪት ኣብ ሩስያ ወዲቓ ዝርዝር ሓላፊ ቫግነር የቪገኒ ፕሪጎዚን ዝርከቦም ተጓዓዝቲ ሒዛ ዝነበረት ነፋሪት ኣብ ሩስያ ተሓምሽሻ ኣብታ ነፋሪት ዝነበሩ 10 ሰባት ሞይቶም የቪገኒ ፕሪጎዚን ውን ኣብታ ነፋሪት ከም ዝነበረ ይእመን ኣቐዲሙ ምስ ቫግነር ዝተኣሳሰር ግሬይ ዞን ዝተባህለ ናይ ቴሌግራም ቻነል እታ ጀት ኣብ ሰሜን ሞስኮ ኣብ ዝርከብ ዞባ ትብር ብምክልኻል ኣየር ከም ዝተሃርመት ገሊጹ ነይሩ ማዕከን ዜና ሩስያ ዝኾነት ታስ እታ ነፋሪት ናብ መሬት ምስ ወደቐት ብሓዊ ከም ዝተቓጸለት ብምግላጽ ድሮ 4 ኣስኪረና ከም ዝተረኽቦ ሓቢሩ እታ ነፋሪት ንፍርቂ ሰዓት ዘይመልእ ኣብ ኣየር ከም ዝነበረት ውን ማዕከን ዜና ገሊጹ ፕሪጎዚን ኣብ ወርሒ ሰነ ኣንጻር ዕጡቓት ሓይልታት ሩስያ ዝፈሸለ ናዕቢ መሪሕ ምንባሩ ይዝከር ዝወዲ 62 ዓመት ሓላፊ ዕስባት ወታደራት ቫግነር ነቲ ካብ 23 ክሳብ 24 ሰነ 2023 ዓመተ ምህረት ዝካየድ ዝነበረ ናዕቢ መሪሑ ሰራዊቱ ካብ ዩክሬን ብምግዓዝ ንደቡባዊት ሩስያ ከተማ ሮስቶቭ ኦን ዶን ሒዙ ናብ ሞስኮ ከኣትየ ብምባል ንሰራዊት ሩስያ ከም ዘፈራርሐ ይዝከር እዚ ስጉምቲ ብሰንኪ ኩናት ዩክሬን ምስ ኣዘዝቲ ሰራዊት ሩስያ ንኣዋርሕ ድሕሪ ዝጸንሐ ወጥሪ ዝሰዓበዩ እቲ ምትፍናን ሰራዊት ቫግነር ናብ ቤላሩስ ክግዕዙ ወይ ድማ ናብ ሰራዊት ሩስያ ክጽንበሩ ብዘኽእሎም ስምምዕ ሓዲኡ ፕሪጎዚን ንባዕሉ ናብ ቤላሩስ ክግዕዝ ተሰማሚዑ እኳ እንተነበረ ብናጽነት ይንቀሳቐስ ምህላው ኣብ ሩስያ ይርአ ከም ዘሎን ናብ ኣፍሪቃ ውን ከም ዝበጽሐን ክግለጽ ጸኒሑ ኣሎ ትማሊ እቲ ሓላፊ ቫግነር ኣብ ሩስያ ድሕሪ ዘካየዶ ፉሽል ናዕቢ ንፈለማ እዋን ኣብ ዝሃቦ ናይ ቪድዮ መደረ ተራእዩ እዚ ቪድዮ ፕሪጎዚን ኣብ ኣፍሪቃ ከም ዘሎ ዘመልክት እዩ እንተኾነ ቢቢሲ እቲ ቪድዮ ኣበይ ከም ዝተቐድሐ ክረጋግጽ ኣይከኣለን እቲ ምስዕሱብ ጉጅለ ቫግነር ኣብ ዝተኣሳሰሩ ቻነላት ቴሌግራም ዝተዘርግሐ ቪድዮ ፕሪጎዚን ኣብ ናይ ውግእ ማርሻ ተኸዲኑ ዘርኢ ኮይኑ ኣብቲ ቪድዮ ቫግነር ንኣፍሪካ ዝያዳ ነጻ ይገብር ኣሎ ኢሉ ፕሪጎዚን ኣብቲ ቪድዮ ቫግነር ማዕድናት ንምድላይ ከምኡን ምስ እስላማውያን ዕጡቓትን ካልኦት ገበነኛታትን ይቃለስ ከም ዘሎ ይዛረብ ኣብቲ ቪድዮ ንሰርሕ ኣለና ሙቐት ልዕሊ 50 ዲግሪ ሴንቲግሬድ እዩ ኩሉ ከም ድላይና እዩ ናይ ብሕቲ ሰራዊት ኩባንያ ሩስያ ቫግነር ፒኤምሲ ናይ ዳህሰሳን ምድላይ ስጉምታትን የካይድ ንሩስያ ኣብ ኩለን ኣህጉራት ዝያዳ ከም እትዓቢ ገብራ ኣፍሪካ ድማ ዝያዳ ነጻ ይገብራ ክብል ፕሪጎዚን ይስማዕ ፍትሕን ሓጎስን ህዝቢ ኣፍሪካ ንዳዕሽን ኣልቃዒዳን ካልኦት ሸፋቱ ሕልሚ ቀትሪ ንገብሮ ኣለና ኢሉ ምንቅስቓስ ቫግነር ኣብ ኣፍሪካ ብኣሽዓት ዝቑጸሩ ተዋጋእቲ ከም ዘለዎ ይእመን ወታደራት ፕሪጎዚን ኣብ ማሊን ሪፐብሊክ ማእከላይ ኣፍሪቃን ሓዊሱ ኣብ ዝተፈላለየ ሃገራት ኣፍሪቃ ይርከቡ ካብ 2015 ጀሚሩ ዕስባት ወታደራት ቫግነር ኣብ ሶርያ ኣብ ጎኒ ሓይልታት ደገፍቲ መንግስቲ ኮይኖም ክዋግኡን ናይ ነዳዲ ቦታታት ክሕልውን ጸኒሖም ኣብ ሊብያ ውን ሓይልታት ጀነራል ኸሊፋ ሓፍታር ዝሕግዙ ወታደራት ኣለዎ ማእከላይ ሪፐብሊክ ኣፍሪቃ ድማ ዕደና ዳይመንድ ብቫግነር ክሕልዩ ጌራም ብተወሳኺ እዚ ጉጅለ ዕደና ወርቂ ሱዳን ከም ዝሕሉ ይግመት ኣብ ምዕራብ ኣፍሪቃ መንግስቲ ማሊ ኣንጻር እስላማዊ ምልሻታት ኣብ ዝገብሮ ቃልሲ ንኣባላት እዚ ጉጅለ ይጥቀም ጉጅለታት ተጠባቐት መሰላትን ውድብ ሕብራት ሃገራትን ድማ እዞም ዕስባት ወታደራት ገበናት ኩናት ፈጺሞም ክብሉ ይኸስዎም ኣብ ዝሓለፈ ወርሒ ዓባይ ብሪጣንያ ኣብ ልዕሊ ማእከላይ ኣፍሪቃ ሪፐብሊክ ዝርከብ ብስቕያትን ቅትለትን ሰላማውያን
سبات زغسستم كلتا حلفت السرحيتات فاغنر اقدام بيرانيرا تواقعتي فاغنر ابتاها قرب زي حقا وعلات ورقين نفسهم كم زهبتمون أمريكا هتكسس أني حلا جوجلا فاغنر انتايو كساب كنديكا عبيو هلوات جوجلا فاغنر كلتشان 14 عام تمرت جز أم مبرق يوكرين نزركبو تجنسل تحايلتاتن كدقف كجمرن كلو يتفلتو أصوات وتعدرات زوجلا أب أفريقان مع كلاي مبرقون ونالو كونات يوكرين قدم مجمارو فاغنر مبزحتيهم قدايم ريجيمنتات فولي حايلن روسيا زنبرو استاد حموش شحتو واقعت خمس نبرو يأمن يغون مبر كابون دحار توقصر خمس وسخا يقمت يافيغاني بريغوزين وفر فتحي يكايد كمزلو بمقلات نامسكو قسقسن كولو 25 شح وتهدرات كمزأزز قاليتو نيرو عب روسيا عسوات وتهدرات زي حقاو كوانتغونو فاغنر جن اب تحساس كلتشان إسران كلتن كم حدا غباني خوين تمزقيبو أمريكا اب تري زعمت نزقو جلا سقرا هقراو قبناو تكال إلى كتمزقبو مخانا قليس أنيرا يافيغاني بريغوزينن اتا حلقة زودقا نفارتن حلافة عسوب سراويت فاغنر يافيغاني بريغوزين أبزرزر تسافرتي نايتا أبسمن رئيس ختما روسيا كتما موسكو زودقات نايب حتى نفارت شوم يركب نسو كل في محازة بريزيدنت روسيا فلاديمير بوتين زنبرا خوينو هبتا أبلك كاتيت كلتشان إسران كلتن أبلك اليوكرين استجمر ورار روسيا عبد ترات تصاويتيوم بريغوزين أور حسنة أنصار وتادراو روسيا نحد معالتا أبستخيدن عبي عصبات وتادراتو نام موسكو قد أمكوا فرد حرم إزازو جن مسبوتين زنبرا ركب كعرفف جميريو زرزر نايت حدقاقن ايوات انزلو كساب حجيز فلتناقن انهو اتا نفاريت انتا ايكاتيما سبسلطان افيشن روسيا امانغو موسكون سنت بيترسبرغن تبرز نبرت امبراير ليغاسي استبهلت نفاريت بحتي تمال ربع مشت اب سمين موسكو اب زركب زوبا تفر كم زودقات الرقاقيز امالو مس فاغنرز تأساسر تليجرام چانل جرين زون جن اتا جت وتهدرو حيل روسيا 5 تهرمت ابتبو ولا كوانزيز الرقاقيز مرتعون تزياغربا مسرت زاقيت زول حبريتا ابتا نفاريت نبرو 10 كلهم مويتميم دارغانا كلهم ريساتات كم سترخبا يزرب اب كوبانيتات بريغوزين استمزقبت امبراير ليغاسي اب اير فرق ساعات زي ملء صنحت كوينا نمريت مسودقت حو 5 تقاصلت صبصبات يحبرو بي بي سي استرغاغص فيديو اب روسيا كتما كوزنكيرو حنت نفريت كاب سماي كتودق كلا زريو جرايزون كم صبصبو كالاتي ببريغوزين اتونن ناي نقدك جيت ام موسكو بسلام كم زعلبت يحبر بعل من يوم تسافرهم نيرم تازو ودقتنا بحتي جيت شوعت تسافرتن سلسة سرحتنياتاتن يصعنا نيرام تيكال افيشن روسيا نتوم تشعات تسافرتي بريغوزينن يمانا ايدو ديميتري اوتكينن سيرجي بروبتينن يافيغاني ماكاريان الكسندر توتمين فالوري تشيكالوفن نيكولاي ماتوسيفن مخانم مافليتوم تم ابالات تانفاريت كابتن الكسي لافيشن تحقاقازي بايلوت روستام كاراموفين اغلغاليت نفاريت كريستينا راسبوفوفان مخانم تفليتو بريغوزين اب قرب اوان انت يقبر نيرو تنايب حتى جيت كاب موسكو ناب سنت بيترسبرغ اب تخدلو زنبرت اوان اب رئيس ختما روسيا نسمن استات 6 مايلز ريحو خمس ودقات من بريغوزين انصارتم اب يوكرين بزنبرم استراتيجي بتدغاغام زنقفم لعلوات وتادرو ازست روسيا نحصر اوان نعب خاب زبغس جميرو بتزامادي دمصات في يغنيو نتنا ابن مقراص اب استغبر سممع نسونا بيلاروس يغاز بزبل رديت اب لعليو زقرب خسي تسريزو نيرو نحصر اوان كون تخونه كومو زغبر يمسل افرق حمله اب چانلات تيليجرام زوص فيديو بريغوزين اب بيلاروس وتادرات قبل كله يرئي أمود أتانايتور حقن أب روسيا كتما سنت بيترسبرغ كاب أوان وعلى أفريقان روسيان تسائلون أبز حلف سمون بريغوزين دحرتي أول حسنة زقات أمنعبي أب أفريقا خمزلو زحبر ناي مجمريا ناي فيديو مقلتي أو تيو بريغوزين أب تحدقا كم زموتا دحر محبارو تكال أفيشن روسيا أبتي زودقات نفاريت زنبرو سبات سترقاقات أزرزر أو تيو سن بريغوزين أبو سنيح الله حجي انتا يخون الله مسرت سبتاب مرماري كوميتي روسيا دحنت ترافيكن أسر رحمو عزي أيرن زملكت عنكت كلتميتن سوسان سلستن جبنا وحق روسيا تنكنا يتحدقان مفلات جبنا ومرمرة تجمير اللوم زي كم زيلون كله أقلقلو تزوز رديئت أبتي بوتاز نقابرو نايمد حنت فتاتو ودي اللوم أم حداري زوبات تيفر إيجر رودونيا نتمرمرة 5 مرحو يزرب حيل أير سوماليا دحر 3 عامتات نفلما أوان متقع تكايدو حيل أير سوماليا دحر 3 عامتات نفلما أوان نايوق برراتات مكياد قبل علتي أما أكلاي سوماليا زركب عطوق جلا الشباب متقع تأير كفتسم كمز جمرة مع كانت زينة تهاجر راكالي حن مسرت منستر مكل خالد تهاجر حيل أير سوماليا أما أكلاي زوباو جزات قال مودوك أنصار الشباب أبزكايد وتهدرو سرحيتات بقت تايسا تفعلو حجي حيال حيل أيرن حيال حيل مدرن لنا من سيات سوماليا زمرح وتهدرو نفرت
ሶማሊያ ናይ ምክትታል ተልእኾታት ከምኡውን ናይ ኣየር ምጥቃዕቲ ይፍጽሙን ክብሉ ወሃቢ ቃል ሚኒስትር ምክልኻል ጀነራል ዓብዱላሂ ዓሊ ኣኖድ ማዕከናት ዜና ሃገር ተዛሪቡ። ኣብ ሕዳር 2022 ፕሬዚደንት ሶማሊያ ሐሰን ሼክ መሐመድ ብኤርትራዊ መሰንኡ ኢሳያስ አፈወርቂ ተዓጂቡ ኣብ ኤርትራ ስልጠና ዝወሰዱ ሕጽያት መኮንናት ካደትስ ሓይሊ ኣየር ሶማሊያ ዕደት ኣካይዱ ነይሩ። ኤርትራ ኣብ ኮሌጅ አቪዬሽን ኤርትራ መደብ ስልጠና ዝወስዱ ልዕሊ 200 ሕጽያት መኮንናት ሓይሊ ኣየር ሶማሊያ ቀዳማይ ጉጅለ ኣሰልጢና ምንባራ ተገሊጹ ነይሩ። ሰራዊት ኤርትራ 15,000 ዝኾኑ ሰራዊት ሶማሊያ ብሓይሊ ባሕሪ ሓይሊ ኣየር ከምኡን እግረኛ ክሰልጥኖም ከም ዝጸንሐ ይፍለጥ። ጉዳይ እቶም ንወተሃደራዊ ታዕሊም ናብ ኤርትራ ዝተላኣኹ 5,000 ሶማልያውያን ወተሃደራት ኣብ ወጻኢ ይኹን ኣብ ውሽጢ እታ ሃገር ከዘራርብ ጸኒሑ እዩ። ኣብ ወርሒ ሓምለ ኣማኻሪ ሃገራዊ ድሕነት ፕሬዚደንት ሶማሊያ ሐሰን ሼክ መሐመድ ሁሴን ሼክ ዓሊ መንግስቲ ንኣልሸባብ ንምውጋእ ኣጽዋርን ሄሊኮፕተራትን ከም ዘጥረየ ገሊጹ ነይሩ። ኣብዚ እዋን ኣብ መንጎ ሰራዊት ሶማልያን ጉጅለ ኣልሸባብን ሓያል ኩናት ከም ዘሎ ይግለጽ ኣሎ። ወተሃደራት መንግስትን ሚሊሻታትን ቀቢላታትን ኣብ ዝሓለፉ ኣዋርሕ ኣንጻር እቲ ዕጡቕ ጉጅለ ብዘካየድዎ ሓበራዊ መጥቃዕትታት እቲ ጉጅለ ካብ ሓያሎ ቦታታት ተደፊኡ። ኣብ ኣፋፍኖት ሰላም ኮይና ነኽብሮ ዘለና በዓል ኣሸንዳ ቀጻሊ ሓድሽ ዓመት ናብ ሙሉእ ሰላም ከም ዝሰጋገር እምነት ኣለኒ። ሌተናል ጀነራል ጻድቃን ገብረትንሳኤ ኣዲስ ኣበባ 17 ሓሰኽ 2015 ዓመተ ምህረት ግእዝ ኣብ ኣፋፍነት ሰላም ኮይና ነኽብሮ ዘለና በዓል ኣሸንዳ ቀጻሊ ሓድሽ ዓመት ናብ ሙሉእ ሰላም ከም ዝሰጋገር እምነት ኣለኒ ክብል ምክትል ርእሰ ምምሕዳር ግዝያዊ ምምሕዳር ክልል ትግራይ ሌተናል ጀነራል ጻድቃን ገብረትንሳኤ ገሊጾም። እቶም ምክትል ርእሰ ምምሕዳር ግዝያዊ ምምሕዳር ኣሸንዳ ንሕውየትን ዳግመ ህንጸትን ትግራይ ብዝብል መሪሕ ቃል ኣብ ከተማ መቐለ ስታድየም ባሎኒ ኣብ ዝተኸብረ በዓል ኣሸንዳ ዓይኒ ዋሪን ማርያን ተረኺቦም መልእኽቲ መሓላሊፎም። ኣብ መልእኽቶም ድማ በዓል ኣሸንዳ ዝዓመት ኣብ ውሱን ኣፋፍነት ሰላም ኮይና ነኽብሮ ዘለና በዓል እዩ ኢሎም። እንቕበሎ ሓድሽ ዓመት ብምሉእነት ሰላም ከም ንቕበሎ ተስፋ ይገብር ዝበሉ ሌተናል ጀነራል ጻድቃን ገብረትንሳኤ ደቂ ኣንስትዮ ትግራይ ሰላም ንኽቕጽል ልምዓትን ከረጋገጽን መሰል ንኽኽበርን ኣብ መስራሕ ኣስተዋጽኦ ንኽገብራ ኣብሪሆም። ሌተናል ጀነራል ጻድቃን ንዕድማት ጋሽ ኣብ ዘሕልፎ መልእኽቲ ትግራይ ሕጂ ዘላቶ ኣፋፍነት ሰላም ሙሉእ ንኽኸውን ኣብ ጎድኒ ህዝቢ ትግራይ ክኾኑ ጸዊዖም። ከንቲባ ምምሕዳር ከተማ መቐለ ኣቶ ይትባረክ ኣምሃ ብወገኖም ውዕል ፕሪቶርያ ብምሉእነት ክትግበርን ተመዛበልትን ኣብ መረበቶም ክምለሱ መንግስቲ ፌደራል ክሰርሕ ጸዊዖም። ኣቶ ይትባረክ ሰብ ሃብቲ እቲ ሕጂ ተረኺቡ ዘሎ ውሱን ሰላም ተጠቂሞም ኣብታ ከተማ መዋእለ ንዋዮም ከዋፍሩ ጸዊዖም። ምምሕዳር እታ ከተማ ንሰብ ሃብቲ ዘድሊ ድጋፍ ከም ዝገብር ኣረጋጊጾም። እቲ ኣብ ስታድየም ባሎኒ ዝተኸብረ በዓል ኣሸንዳ ማርያን ዓይኒ ዋሪን ካብ መንግስቲ ፌደራል ሚኒስትር ባህልን ቱሪዝምን ካብ ብሔራዊ ክልላዊ መንግስቲ ኦሮሚያ ዝመጹ መንግስታዊ ኣካላትን ወከልቲ ህዝቢ ኣበጋዳትን ተረኺቦም። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናድኦና ኣብዚ ፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ። ሰላም።